ማዕበል ዋላ ቆሪጾም እንተበሊዖሞ ንዓይ እዝኒ ይብለይ። ኢ ባባ ኣረጋይ፣ ንስኻ እውን ዶ ናብቲ ጉዳይ እዚ የእትዮምኻ ማለት እዩ? እዚ ጭፍሉቕ ኣይኮነን፣ ክንደይ ጭፍሉቓት ኢና የሕሊፍና ንሕና። ነንባዕሎም ኣይተኣማመኑን ኢለ እየ ነይረ ኣነ። ንሕና ብንኸፍሎ ግብሪ ኢኹም ቅጫ በሊዕኹም ትሓድሩ ዘለኹም። ሕጂ ኸዓ ንማዕበል ሰጒግካ ንመን? ንስታርሊን ምእታው። ስታሊን እዩ ዝበሃል፣ ባይ ዘ ወይ። ስታርሊን ድዩ ሽሙ? 20 ዓመት ወተሃደር እየ ነይረ ኣነ። ብራቮ። ሕጂ ኸዓ ክዋጋእ እየ ድብል ዘለኹ። ኣብ ኣስመራ እንታይ ይብልዎ መሲልኩም ነዚ? ክልብም ተስፋ ዘይትገብረሉ ሰብ። ንኪሮስ ኣስፍሃስ እዚ ርእሲ ዕንጉለ ማለት እዩ ግምግሞ። ንኣብርሃም ኮክላይ ስለ ዘምጻሉስ ንወዲ ዘርአ ጽሩይ ኤርትራዊ በቦይን በደይን ስጋ ዘርአ እብለካ ኣለኹ። እምበር ንስኻ ደኣ ጽሩይ ከም ዘይምዃንካ ደኣ ኣጸቢቕና ዶ ንርእየካ ኣለና? ኣወል ስዒድ ተራ ዩቱበር ወይ ኣክቲቪስት ገይሩ ዝወስድ። እዚ ቆልዓ እዚ ኣብ ኤርትራ በጺሓ መጽያ ኣብዚ ቀረባ ግዘ ኣብ ቅድሚ ኣምላኽ። ዝኣትወሉ ዘለኹ ዕላማ እዚ እዩ ኢልካ ረድእና እምበር፣ ሰልጠነ ኣተወ ኣይኣተወ ንዓኻ ምሳኻ እንታይ ዘተሓዝ ኣለዎ? ጉንበት እዚ ትግራዋይ ዝኸይድ ዘሎ ክጎይ ኢሉ ድዩ ዝኸይድ? ነቲ ትማሊ 1፣ 2፣ 3 ሚልዮን ህዝቢ ዘጥፈአ ስርዓት ክጠፍእ ኣለዎ ትብሎ ነበርኩምስ ከመይ ኢሉ ገብረልኩም? ናይ ሰላም እንተዝኸውን ነይሩ ነቶም ንሰላም ዝሰበኹ ሰባትሲ ኣቐዲሙ እንታይ ኮይኑ ዘይጸመደ ዝብል እዩ። ሓታትነት ዘድሕር ወይ ከዓ ዘጠፍእ ኣይኮነን። ተባኢሰ እየ ነይረ እሞ ንግዚኡ እየ ተዓሪቐ እየ ነይረ ኢልካ ደሞ ከሲ ምምስራተሉ እዩ። ክጸምደካ ደኣ እምበር ክጻመደካ ኣይኮነን ዝጽውዐካ ዘሎ። ካብኡ ግን ምልቃቑ ተይኮነስ ክፍት ግበርዎ እስኪ ኣመሓላልፉሉ ሰብ። የኤርትራ ትግሬና የትግራይ ትግሬ የሆነ ቀን ሲጨንቃቸው አንድ እንደሚሆኑ አታውቅም እንዴ? ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራት ፍቱዋት ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ኣብ ስራሕኹም ኣሳልጦ፣ ምስ ቤተሰብኩም ድማ ጸጋ፣ ፍቕሪ፣ ሰላም ይምነየልኩም። ናብ ናይ ሎማዓንቲ ቪድዮ ሒዘኩም ክሰግር። ሓደሽቲ ነዚ ቻነል ሳብስክራይብ፣ ላይክ፣ ኮሜንት ኤንድ ሼር ምግባርኩም ኣይትረስዑ ክብለኩም እየ ዝደሊ። ነባራት ተኾይንኩም ድማ ሃናጺ ዝኾነ ርእይቶታት ጸሓፉለይ ኢኹም። መድህን ሓፍቲ ስታሊን ኣይኮነትን፣ ኣረማ ሽደን። ሓረግ ሞስር ማለት ዝጸሓፈትለይ ርእይቶ እዩ። ሓረግ ሓፍተይ፣ እስኪ ከጣልሎ እየ፣ ሓራ ኢኺ፣ ትኽክል ኢኺ ማለት እዩ ሓፍቱ። እሺ፣ ኣነ እኳ ብኡ ብኸምኡ ብዝብል እየ ሰሚዐ ነይረ እቲ ዘረባ፣ ስሕተት እንድሕር ደኣ ኮይኑ ክእረመሉ ኤግዛክትሊ ማለት እዩ። ሓራይ ሃብቶም ተወልደ፣ ሽደን ምቕናይ ጥራይ። ክቡር ሓው፣ በዓል ኣወል ታሪኽ ዘየብሎም ውዱቓት እዮም። እዞም ንኹሉ ዝሓለፈ ስቓይ ህዝቡ ሓዲጉ ናብ ህግደፍ ዝኸይድ ዘሎ ትግራዋይ ብጣዕሚ የሕፍር እዩ። ንህዝባን መንእሰያታን ዘይኮነት ህግደፍ ነቲ ዕድሚኣ ሙሉእ ጽልኢ ዝሰበኸትሉ ትግራዋይ ክትከውን ዘይሕሰብ እዩ ይብለኒ ኣሎ ማለት እዩ። መን? ሃብቶም ተወልደ። ዮሃንስ ተስፋይ፣ ኤሪትሪያ ማለት ትግራይ፣ ትግረ ኤሪትሪያ፣ ዓወት ንሓፋሽ፣ ትግራይ ትዕወት፣ 10 10፣ ላይክ ላይክ። ኤስሮም ተስፋይ፣ ሽደን ንቑሕ መንእሰይ፣ ፕሮግራምካ ብጣዕሚ እዩ መሃሪ እዩ፣ you are the best ኢሉኒ ኣሎ ማለት እዩ። ይቐንየለይ ንኹልኹም፣ ኩላምልኹም ብጣዕሚ እየ ዘመስግን ማለት እዩ። ነጊሻ ተስፋይ፣ በዓል ስታሊን ግን ከመይ ዓይነቶም ሽሕ እንተኣመኑስ ዜጋታቱ ኣብ ትሕቲ መሬት ኣብ ጸልማት ክግለጽ ብዘይክእል ግፍዒ ዘሳቐ ዘሎ ስርዓት ሰናይ ክገብረለይሲ ዋላ እንድዒ ናይ ብሓቂ ሰብ ኮይነ ኣይምተቐበልኩዎን። ከመይ ኢለ ንደቂ ኣፎም ዓጽያ ትህበኒ ቅጫ ከመይ ኢለ ክውሕጦ ኣይ ሰብ እንዶ ገይሩ ፈጢሩኒ ወደይ ኢላትኒ ማለት እዩ። ኤግዛክትሊ። ባይ ዘ ወይ ኣብቲ ናይ ለምቅነ ንሰምዖ ዘለና ወግዕታት እንድሕር ደኣ ኮይኑ መብዛሕትኡ ግዜ ሓሳብ ክንገልጽ ከለና ብዙሓት ሰባት ከምዚ ተዋጃቢሩና እምበር ንሕና እውን ኣብ ከምኡ ዓይነት ኢና ንርከብ ኢሎም። እዚ ሕጂ ግልጺ እዩ። ግልጺ ግልጽነቱ እንታይ እዩ? ክልተ ዘረባታት ኣለዋ ብበዝሒ ተደጋጊመን ዝመጻ ዘለዋ። ንሳተን እውን እንታይ እየን? ጽምዶ ዝበሃል ሓድሽ ተለዓለ ጉዳይ ኣሎ። ኣብቲ ጽምዶ ዘይሳተፍ ዘበለ ብምሉኡ ወይ ብሓሳብ ቅንጸላ ትገብረሉ ወይ ተጸልሞ ወይ ተወግዶ። ነቲ ጽምዶ ዝበሃል ማለት ብዘይ ቅድመ ኩነት እንታይ እዩ ኣፋፍኖቱ እንተይፈለጠ ሰብ ክድግፍ ኣለዎ ዝብል ኣካይዳ እዮም ሒዞም ተበጊሶም። ካብ መጀመርትኡ እውን እንድሕር ደኣ ብደንብ ኣስተውዒልኩሞም ኮይንኩም ልፍዓተይ ተስፋን ኣወልን ነቲ ህዝቢ እዚ ቀሊል እዩ። እቶም ሓደ ሓደ ዩቱበራት ንዓኣቶም ዝኸውን ዘሳሲ ኣጀንዳ ክንቦም ኢና። ብድሕሪኡ ኸኣ ንዕኦም ምስ ደርበናሎም ንሳቶም ከም ከልቢ ንዕኡ እንዳተመናጨቱ እንተለዉ ንሕና ዝኾነ ዝኾነ ስራሕቲ ክንሰርሕ ኢና ዝብል ሓደ ሓደ ናይ ስሕተት ናይ ሓቂ ናይ ገለ ዝመስሉ ነገራት ነይሮም ማለት እዩ ኣብቲ ውሽጢ ዝገብርዎ። ተኣሲረ ዝብል ናይ ሓሶት እሱር፣ ፈንዲኡኒ ዝብል ሓሊ ሓሊፉ ማለት እዩ። ሰሚዕና ብዙሕ ብጣዕሚ ንሕና እውን ተደኒቕና። መን ከ እዩ ደርቢሉ ገለገለ ዝብሉ ብዙሓት ማለት እዩ። እዚ ኩሉ ተገይሩ ዝእሰር ሰብ ኣይፈርሐን። በቃ ክሳብ ሞት ኮ እየ ዘይፈርሕ ዘለኹ። እዚስ ጅግና እየ ንዝብል እውን ኣቐዲሞም ሓደ ሓደ ምንፃፍ ተገይሩ፣ ከምዚ ቀዲሙ ብሰላሕታ ዲዛይን ተገብረ ኩነታት እውን ሰሚዕና። ዋትኤቨር ኩሉ ዝኾነ ይኹን፣ ግን ንሕና እቲ ሰላም ንሕና ጥራሕ ስለ ንደልዮን ስለ ዘይንደልዮን ኣይኮነን ክቕፅልን ዘይክቕፅልን ዘሎ። እቶም ህዝብታት፣ ንሕና ኣካል ናይቲ ህዝቢ ደኣ እምበር ነቲ ህዝቢ ንኩሉ ንውክል ሰባት ኣይኮንና ብውልቀ ሰብ። እቶም ህዝብታት ካብ ቅድሚ ሕጂ ጀሚሮም ዝደልይዎ ፀንሑ፣ ዝሰርሕሉ ዝነበሩ፣ ሕጂ እውን ዝደልይዎ ነገር እዩ ማለት እዩ። ሰላም ፅቡቕ። እቲ ዝግበር ዘሎ ዓይነት ኣካያይድኡ ግን ምናልባት ሕጂ እውን መቓቒልካ፣ ነቲ ሓሳብ እውን ከፋፊልካ፣ ብሓይሊ ደፍጢጥካ፣ ነቶም ናብቲ እንታይ እዩ ዝበሃል 100 ዓመት ዝኾን እንዳሰርሕሉ ዝፀንሑ ዳርጋ ሰባት እውን ክትብሎም ትኽእል ኢኻ፣ ደለይቲ ፍትሒ ገለ ዝበሃሉ፣ ዕድሜታቶም ሙሉእ ኣብቲ ጉዳይ ኣሕሊፎም ዘለዉ ዝዛረብዎ ሰባት እውን እንተይሰማዕካ ሃንደቕ ኢልካ ትኣትዎ ጉዳይ ግን ንምንታይ ዕላማ እዩ ክሳብ ክንዲ ዝኹለ ምሽብሻብን መርዓን ኣድልዩ? ማለት ንዓና ስለ ትሕግዙና ዘይኮነስ ንዓኹም ስለ ንሕግዘኩም ብዝብል እዩ ዝግበር ዘሎ። ንዓኻ ስለ ዘድልየካ ብጣዕሚ እየ ኣነ ክሳብ ክንዲ ለይትን ቀትርን ድቃስ ስኢነ ዘለኹ ተኢሉኒ ሓደ ሰብ፣ ኣይ ትህበንን ዝቕበሎ ነገርን ንገረኒ እዩ ናተይ ዘረባ። እዚ እዩ እቲ መግለፂ ማለት እዩ። ቀጸልና ናብቲ ናይ ሎማዓንቲ ቪድዮ። Welcome to Shidden Reacts 1. መቐጸልታ ናይቲ ነቲ ጽምዶ ኣይንቕበልን ካብ ዝበሉ ሓደ፣ ብፍላይ ከዓ ኣይኣምነሉን እየ ዝበለ ማዕበል እዩ። ንማዕበል ከዓ ኣረገይ ሓጎስ ተመሊሱ ክኽሕሶ እየ፣ ዝኾነት ግዜስ ምስ ንበዓል ወዲ ጣባ ኮይኑ ጸሪፉኒ ነይሩ እዩ ዝብለኩም። ማዕበል ዋላ ቆሪጾም እንተበሊዖሞ ንዓይ እዝኒ ይብለይን። ስለምንታይ? ምእንቱ ክብል ንዑ ተጸሪፉ ኢለ ምስ ናትናኤል ተባኢሰ፣ ተገልቢጡ ምስ ናኤል ተዓሪቑ፣ ምስ ወዲ ጣባ ተዓሪቑ ንዓይ ክዘብጥቕኒ ከሎ ሰሚዕኩም ኣለዎም። ሽዱሽተ ሓንካሳት ርእሲ ዝበልክዎም። ሕጂ ኣብ ነብሱ ዶ በጺሓቶ? ቆሪጾም እብልዖ መትከል ዘይብሉ ሰብ እዩ። ኣነ ብዛዕባ ማዕበል ብዙሕ ክዛረብ ኣይደልን እየ። ከም ሰብ ዓቕሚ ይብሉ፣ ኣፍልጦ ይብሉ፣ ህዝባዊ ግንባር ኣይፈልጥ። ኣባል ህዝባዊ ግንባር ኣይኮነ፣ ኣባል ኤምባሲ ይኮነ፣ ኣባል ናይ ገንዘብ ምእካብ እዩ። ሓቂ ክንዛረብ። ስለዚ ኣነ ንዕኡ ዋላ ቆሪጹ እንተበልዖ፣ ንዓይ ምስ ትግራዋይ ኮይኑ ቆሪጹ ስለ ዝበልዓኒ፣ እዚ ንዓይ ዋላ ሓንቲ ዋላ ጉዚ ገይሮም ተበሊዖሞ መትከል ዘይብሉ ረሳሕ ሰብ እዩ ንዓይ። ቂም እዩ። ተግባር ዝገበሮ እዩ። ምእንቱ ተባኢሰ ንዓይ ክሃርም እኳ ምስኡ ግንባር ገይሩ፣ ምስ ወዲ ጣባ ግንባር ገይሩ። ባባ ኣረጋይ፣ ንስኻ እውን ዶ ናብቲ ጉዳይ እዚ የእትዮምኻ ማለት እዩ? ንማዕበል ከምዚ እዩ ገለ ንኽትብል መድሓና ሰብኣይ እዩ ነይሩ ማለት፣ ንእሽለይ ይሕሽ ነይሩ፣ ልብስ ዘለዎ እዩ ማለት፣ ክንደቦና ዝኸውን ሰብ እዩ። ዓብዪ ሓውና ዋላ እንተበልናያ ፀገም የብሉን። ባባ ኣረጋይ ተበልኩ ዋላ ሽግር የብሉን። ኣረጋይ ሓጎስ ማለት እዩ። ዓብዪ ሰብ እዩ፣ ለባም ሰብ እዩ፣ ዝሓሸ እዩ ካብቶም ካልኦት። ኣፉሲ ምናልባት ኣናዲዶም መራሲኖሞ ዝመልቆስ ዘረባታት ኣሎ እንዲ፣ ግን ዝሕሸ እኳ ነይሩ። ኣብቲ ዝኾነ ሰዓት ሲ ዋ ኣንታ ከምዚ እኳ ኣይበሃልን ካብ ዝብሉ ሚድያታት ማለት እዩ። እሞ ሶሎ ሚድያ እኳ ከም ሶሎ ሚድያ ባይዘወይ ዳይቭ ዝተገልበጠ የለን። ብጣዕሚ የስሒቑኒ። ፈጣን ኣገለባብጣ ማለት እዩ። ኣክሮባቲክ ሄዲንግ ዝበሃል ናቱ እዩ፣ ናይ ሶሎ ሚድያ እዩ። ሓራይ ንኢደ ሶሎ። እሺ፣ ማዕበል መልሲ ኣለኒ ይብለና ኣሎ። ስጋ መወዳእታ ከም ትኸዱ። እሺ። ስድራ ቤት ኣዴታት እንዳፀረፍካ ዝግበር ክትተረካ ከለኻ ናብ መንግስቲ እንዳተፀጋዕኻ ግን የለን። ስለዚ እዚ ጭፍሉቕ ኣይኮነን፣ ክንደይ ጭፍሉቓት ኢና ንርኢ የሕሊፍና ንሕና። እዚ ከዓ ክምስገን እዩ ዝግባእ፣ ነጊረኩም እዩ። ኣለና ዋልታ ሃገር ነዚ ወዲ እዚ 12,000 ዶላር ልዕሊ እዩ። ናይ ፈርስት ኢምፕሎይ ናህና እዩ። ፈርስት ኢምፕሎይ ናህና ናይዚ ዋልታ ሃገር እዚ ናይ መጀመርያ ኢምፕሎይ ከመስግኖ እዩ ዝግባእ። 12,000 ዶላር ብዘይ ዝኾነ ይኹን እንካ ኢልና ኢና ከነተባብዖ፣ ካብ ህዝቢ ለሚና፣ ህዝቢ ዝርኢ ዝገበሮ ማለት እዩ። ስለዚ ኣንፃሩ ኣንፃር ሚድያ እዚ ክግበር ብጣዕሚ እዩ ዝሕዝን። ሓራይ። ስለዚ ንኣወል ከኣ ሎማዓንቲ ማለት እዩ፣ ኣታ እንድዕልካ መን ኢኻ ዝብሉ እዮም በዚሖም ዘለዉ። ከልብኹም ሓዙ። ኣታ ናይ ኣባሻውል ዱዱዕ፣ በየናይ ሞራል ኢኻ ንማዕበል ሓወይ ክትጸርፎ? ማዕበል ማለት እኮ ገና ስኻ ድሙ ድሙ እንዳጨረምካ መን ምዃንካ ዘይትፍለጥ ከለኻ ንኤርትራ በይኑ ኣብ ማስ ሚድያ ወፂኡ ዝከላኸላ ዝነበረ ተባዕ መንእሰይ እዩ። ርደእካ ተኾይኑ ሽማ ኤርትራ ክጸልም ከሎ፣ ሽም ሰራዊትና ክጸልም ከሎ ብተጋሩ እሱ እዩ በይኑ ወፂኡ ዝከላኸላ ነይሩ። ንዑ ርኢና ኢና እውን ንሕና ሚድያ ጀሚርና። ስለዚ ንመምህርካ ትጸርፍ? ደሓር ከዓ ብዘይ ዳያስፖራ እኮ ኤርትራ ትበሃል ነገር የላን። ትፈልጥ ኢኻ ምሽ? ንሕና ብንኸፍሎ ግብሪ ኢኹም ቅጫ በሊዕኹም ትሓድሩ ዘለኹም። ሃገር መንግስቲ ድበሃሉ ናይ መሃለወን። ስለዚ መን ኮንኩም ኢኹም ንስኹም ንዳያስፖራ ኤርትራዊ ክትጸርፉ? ሓራይ፣ እቲ ጉዳይ ነንባዕላ ዘይትተኣማመን መንግስቲ ኣይትጸንዕን። ናተይ ዘይኮነስ ናይቲ መጽሓፍ ቃል እዩ እሞ ኣይትጸንዕን እያ። ነንባዕሎም ኣይተኣማመኑን ኢለ እየ ነይረ ኣነ። ምኽንያቱ እቲ ሓደ ነቲ ሓደ፣ እቲ ሓደ እዚ ንባዕሉ መጻኹም ዝብል ነበረ ቆልዓ እዩ። ኣብዚ እውን ተራሲኑ ኣሎ። ቅድሚ ሕጂ ንኣረጋይ ኣሕሊፍካ ሂብካ ንናትናኤል ምእታው ነይሩ። ሕጂ ኸዓ ንማዕበል ሰጒግካ ንመን? ንስታርሊን ምእታው። ስታርሊን፣ ስታሊን እዩ ዝበሃል። ባይ ዘ ወይ ስታርሊን ድዩ ሽሙ? ስታርሊን ከይሕሸካ። ህዝቢ ባዕልኻ ከተስተውዕለሉ ክትክእል ኣለካ። ንማዕበል በዲ ትግራዋይ እናበልካስ፣ ሙሉእ ሙሉእ ትግራዋይ እናምፀኻስ፣ ንማዕበል ደቂ ሓትነኻ ኣለውኻ ገለ እናበልካ ዘረባ፣ እዚኣ ተጋብር እያ፣ እዚኣ ተጋብር እያ፣ እዚኣ ተጋብር እያ። እዚኣስ ተጋብር ዶ? እዚኣስ ተጋብር ዶ? ሎሚ ኣብ ኡጋንዳ ተደርቢና ዘለና፣ ንቕድም ደዊልና፣ ደዋዊልና፣ ረብሪብና፣ ዳሕራይ ምስ ሓተትና ንኣወል ሕተቶ ተባሂልና፣ 10 ግዜ ንኣወል ደዊልና፣ ገንዘብ ስለ ዘይወተፍናሉ ኣብዩና። ጸገም የለን፣ ሕራይ፣ ጸገም የለን እንዳበለ ክስታይ ይገብረና ነይሩ። ንሕና እቲ ምስጢር ኣይፈለጥናዮን። እቲ ምስጢር ኣይፈለጥኩዎን ኣነ። ገንዘብ ምውታፍ ተዝኾን ነይሩ፣ 100 ዶላር ወቲፈ ጉዳይ መሳለጥኩዎ። ጽጉም ክሕገዝ ኣለዎ እምበር ለፍላፊ ክሕገዝ ኣለዎ ዝብል ሓሳብ የብለይን። ሕጂ እውን፣ ሕጂ እውን። ሓራይ፣ እሺ፣ ኣብዚኣ እኒሀ ዘለኣለሙ ማለት እዩ። ዘለኣለሙ ፍልጠት ኣልቦ ኮይኑ ዝሞተ ናትናኤል ኣስመላሽ ዝበሃል። ስምዕዎም። ኣብ ኣስመራ ኮይነ ንኪሮስ ኣስፍሃ ዝብልዎስ ክነግረኩም ይብለና ኣሎ። እሺ፣ ንኪሮስ ኣስፍሃስ እዚ ርእሲ ዕንጉለ ማለት እዩ፣ ግምግሞ። ዋይ ናትናኤል፣ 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 ናትናኤል ዘይትፈልጥዎ ባይዘወይ ኣይፍለጥን እዩ። ወደበይ ምዃኑ ኣይፍለጥን እዩ። እንታይ እዩ ዝብለኩም? ትግራዋይ ዲኻ እንተ ኢሎሞ፣ ኖ፣ ኣነ ኣሜሪካዊ እየ ዝብል። ኤርትራዊ ዲኻ ተልካዮ፣ ኣነ ትግራዋይ እየ ዝብለካ። ትግራዋይ ዲኻ ተልካዮ፣ ኣሜሪካዊ ዲኻ ተልካዮ፣ ኣነ ኤርትራዊ እየ እዩ ዝብል። ሰለስቲኡ ኩሉ ኣለዎ እዚ ማለት እዩ። ኩሉ ኣለዎ ከም ኔልሰን ማንዴላ ናይ ገለ ናይ ክብሪ ዜግነት። ኣብዚ ዓዲ ሲ እታ መእተዊት እዚኣ ቤላ ብዓንዲ ኣብ ኣስመራ ዝሰማዕኩዋ መስሓቅ። እዚ ዓሻ እዚ ትርእይዎ ኣለኹም፣ እዚ ዕንጉለ። 20 ዓመት ወተሃደር እየ ነይረ ኣነ። ሕጂ ከዓ ክዋጋእ እየ ድብል ዘለኹ። እዚ ዓሻ እዚ ሰሚዕኹሞ ዶ? ኣብ ኣስመራ እንታይ ብልዎ መሲልኩም ነዚ? ክልብም ተስፋ ዘይትገብረሉ ሰብ። ሕሰብዎ። ክልብም ተስፋ ዘይትገብረሉ ሰብ። ኣይ፣ መሓዛኻ ማለት እዩ። እንተዝኸውን እውን ነይሩ መሓዛኻ እዩ። ጽቡቕ። ምተቐበልና ነርና፣ መሓዛኻ እኮ ይኾን ነይሩ። ነዛ ኣብዚኣ እኒቶ ሰብኣይ ካብ ብጣዕሚ እያ ትምችወካ ማለት እዩ። ኣነ ዋላ ሓንቲ ሸሞንተ ትውልደይ ስጋ ዘርአ እያ ትምችወኒ። ግን ክንመፀካ ኢና ደይትፅባ ወፂኢ። እሺ። እማነ ንብለካ ኣለኹ፣ ከምዚ ተቐቢልካ ነዚ ጋሻ ኣብታ ኤርፖርት ባዕለይ ተቐበለኒ ክብለካ እየ ደዊለ። ድብገሰሉ በይንኻ። ስጋ ዘርአ ድብለካ ዘለኹ፣ ቁሩብ ግዜ ሃበና፣ ዕድል ሃበና። ማርያም። ማርያም። ደርጊ ፈራሕና ኢና፣ ኣንበሳ ወያነ ፈራሕና ኢና። ካብቶም ገጢምና ድመፃና ጀጋኑ ተጋደልቲ ኢና ዘለና፣ ጀጋኑ ዋርሳይ ኢና ዘለና፣ ጀጋኑ መንደላይ ኢና። ነቲ ኹናት ፈቲና ኢና ሓለፍና ኢና። ሳላ ጽቡቕ ዕድልካ ጽቡቕ እዩ፣ 28፣ 23 ዙርያ ኣየርከብካሉ። ተሰው ትብት ትህሉ ኢኻ ወዲ ዘርእስ እንታይ ኮን መስል ኢልካ ከምዚ ናይ ኣብርሃም ኮላይ። ክርስቶስ እዩ ምስክረይ፣ ባዕለይ ክነግረካ ከይትደክም። በለዛ ከይድካስ ሓፊርካ ከይትምለስ እየ ዝፈርሕ። በለዛ ከይድካ ሓፊርካ ከይትመልስ ፈርሕ። በል ክንደዚኣ ኣይትረኽበሉን ኢኻ ንወዲ ዘርአ። ስክፍ ኢልንስ ንኣብርሃም ክፍላይ ስለ ዘምጻሉስ ንወዲ ዘርአ። ጽሩይ ኤርትራዊ በበይን በደይን ስጋ ዘርአ እብለካ ኣለኹ። ሸውዓተ ሸሞንተ 20 ወለዶ ከደልካ ክእል እየ። መበቆል ወለደይ ናተይ ከይኮን ፈሪሐ ኣነ። ተረድ ኣብኡ ሓዝ። እዛ ሰብኣይ ማለት እያ። ጽሩይ ኣነ፣ ጽሩይ ኣነ። ብስሩ ርእስኻ ዘይጽሩይ ዘሎ። ሰብ እኮ ብዓሌቱ ቆጺሩ ኣነ ትጸረኹ እየ ምባል ተጀሚሩ፣ ርእሱ ምናልባት ንእሽለይ ረሲሑ፣ ኣፉ እዩ ጽሩይ እየ ዝብል ዘሎ። በቃ ተገላልጻ እዚ ኢና ንገልጽ ማለት እዩ። ኣይ ወድነይ፣ እምበር ንስኻ ደኣ ጽሩይ ከም ዘይምዃንካ ደኣ ኣጸቢቕና ዶ ንርእየካ ኣለና? ንኣብነት ርእስኻ እንዶ ኣሸጊሩልካ የለን። ኣነ በቃ እዛ ሰብኣይ በቃ መረሮ እያ፣ በቃ ደስ እያ ትብለካ፣ ግን ጽቡቕ እዩ። ማዕበል ሰራቂ ገንዘብ በዲኻ ኣይ፣ ኣበይ ሰሪቕ? ኣበይ ርኢኻዮ? ሰሪቕ። ኣወል ስዒድ ድበል የለካ ዘለኹ ኣንዳታይ ኣነ እኮ ተቃዋማይ ስለ ዝኾንኩ። ላግለፎ እንዶ ናይ ተዛረበ ድዩ? እሱ ናይ ተዛረበ ድዩ? መንግስትና እንዲ ልኢኹዎ። ከላ፣ ከላ፣ ሰቆል። እንታይ እሞ፣ እንታይ መሲልካ? ካልኣይ፣ ሲኢሉ ኣዲኡ ከምዚኣ ገለ መለ እንታይ ይፈልጦ? ኣዲኡ ኣብዚኣ ገለ ዝብሎ። እንታይ ይፈልጦ? ዋላ ተኾነት ከ? ኖ፣ ኖ፣ ኣይፈልጦን እዩ። ቀዳይ ነገር ኣይኮነትን። ዝኾነ ኤርትራዊ ነዛ ቪድዮ እዚኣ ምስ ሰምዐ ክርድኦ ዘለዎ እንታይ እዩ? ኣወል ስዒድ ተራ ዩቱበር ወይ ኣክቲቪስት ገይሩ ዝወስድ ናይ ብሓቂ፣ ናይ ብሓቂ ኣብ ኤርትራ ዘሎ ኩነታት ካብ ምርዳእ ጸገም ዘለዎ ኮይኑ እዩ ዝስምዓኒ። ስለዚ ኣወል ስዒድ ዘመሓላልፎ ዘሎ መልእኽቲ ንተራ ኣክቲቪስት ወይ ገለ ኣይኮነን፣ ኪንኡ ዝኸደ ሰረት ዘለዎ እዩ። ኣብ ኤርትራ ኮይኑ ብዛዕባ ናይ ስለያዊ መርበብ ናይ ኢትዮጵያ ዝዝልፍ ቪድዮ ክገብር ከሎ እንታይ ማለት እዩ? ቁሩብ ክርድኣና ኣይክእልን ድዩ? ኣወል ተራ ሰብ ከማይ ዩቱብ ቻነል ስለ ዘለዎ ኣወል መወዳድርቲ ኣይኮነን ንዓይ። ኣወል is ኣገዳሲ ማዕከን ናይ ሕቡእ ሓበሬታ ካብ ኤርትራ ዘውፅእ ዘሎ እዩ። እዚ ቆልዓ እዚ። ሓራይ ማለት እዩ። እሺ፣ እዚ ቆልዓ እዚ ኢሎሞ ቆልዓ ማለት እዩ። ሕጂ ኣወል፣ ህድሞና ነባሪት ወይ ከዓ ህድሞና ቲቪ ትበሃል። ህድሞና ቲቪ እያ በቃ ነይራቶ ናቱ። ካብኣሲ ወፂኡ መጀመርታ ታራ ዩቲዩበር እዩ ነይሩ። ሓበሬታታት የመሓላልፍ ነይሩ። ቅድም ኢሉ ዳሕና ስሙ ዝፍለጥ ወይ ከዓ ፅቡቕ ፊልምታት እውን ዳይሬክት ዝገብር ድዩ ዝዋሳእ ገለ ነይሩ። ዳሕራይ ከዓ ታራ ዩቲዩበር ነይሩ። ካብ ታራ ዩቲዩበር ከዓ ተመሪፁ ሓደ ሓደ ወግዕታት ማለት እዩ ኢንፎርማል ብዝኾነ፣ ምክንያቱ ማስ ሜድያ ዝበሃል ነገር የለን። ኣወል እዩ ሚድያ ናይ ህዝቢ ማለት እዩ። ጠቕላላ ኣብ ኤርትራ እንታይ ይግበር ኣሎ? ግን እዚ ሓወልቲ እዩ ረእይዎ እንዶ እኳ ኢልካ ትነግረና ማለት እዩ። ንኣወል ቀላል ብዝኾነት ቋንቋ ክንገልፆ ተኮይና ኣብ ሓደ ነዊሕ ጫማ ተወጢሑ ክዛረብ ኣክተር ኣክተር እየ ክፃወት ኢሉ ዝምነ ዓይነት ሰብ ኢሉ ዳን ወዲ መምህር የቕሚጦ ቅድሚ ሕጂ በቃ ንዓይና እንደግመልካ። ብዝኾነ ሰብ ቁመቱን ገሊኡን ኣይኮነን ዝዛረቦ ዘረባ እዩ ዝድለ። ኣብዚ ሕጂ ሰዓት እወ ትኽክለኛ ካብ ውሽጢ ዓዲ ዝፍነው ዘሎ ሓበሬታታት ብኣፎ ኣቢሎም ይግለፁ ከም ዘለዉ ፍሉጥ እዩ። ግን ኣወል ስዒድ ተዛሪብዎም ነይሩ ኣይተዛረቦምን ከም መጫበጢ ሒዝካዮም ወይ ከዓ ከም መረጋገፂ ሒዝካዮም ትኸይድ ዘረባታት ኣይኮኑን። ሽግር ንሱ እዩ። ውዕል ኣይኮነን ኣወል ስዒድ ወይ ከዓ ስቴትመንት ኦፍ ፕሩፍ ኣምፅእ ተባሂልካ ገለሲ ንኣወል ስዒድ ሒዝካ ከይድካ ተዛሪቡ ነይሩ ኢልካ ፅባሕ ትረኽቦ ቃል ኣይኮነን። እቲ ሽግር ኣብዚ እዩ ዘሎ ኢና ንብል ዘለና እምበር ወቦ ኣቢሉ ዝኾነ ሓበሬታታት ኣይወፅእን ዘሎ ኣይንብልን ዘለና። ግርም እዩ ከዓ። ብዝኾነ ቀፂልና ኣለና ናብቲ ቀፂሉ ዘሎ። ጆን ፃፀ ከዓ እንታይ እዩ ዝብል ዘሎ? ኣነ ንሰልጠነ ቀዲሞዮ ክኣትዮ ይብለና ኣሎ። እንዳ ዜና በፂሓ መፅያ በስመራ። ኣብ ኤርትራ በፂሓ መፅያ። ኣብዚ ቀረባ ግዜ። ኣብ ቅድሚ ኣምላኽ። ኣነ ብግልፂ ዝነግረኩም ዘለኹ። ኣነ ምንም ፀገም ዝበሃል የብለይ። ሰተት ኢለ ክወፅእ ኣነ በቃ። ብእግሪ ሸናዕ ኢለ። ሰልጠነ 40 ዓመት ክወስዶ እዩ። ብሕጂ። ብሕጂ። ንሱ እውን ተሰሊጡ። 40 ዓመት ማለት ሕጂ 50 ገይሩ ኣሎ። ወዲ 90 ዓመት ኮይኑ በቃ ንሕና፣ ነበሩ ተው ገለ እንዳበልካ ተእትዎ ዓይነት ሰብ ኮይኑ። ተወዲ ኣርባዕተ ነጥቢ። ግዜኹም እውን ቆፂርኩም ወዲእኹም ኣለኹም። So done። ንሱ ጥራሕ ኣይኮነን፣ እቶም ብምሉእኩም ኣብ ዘለኹም፣ ደርበይቲ እምኒ። ግዜኹም ታይምኩም ዌስት ጌርኩም ኣለኹም። ተበሊዑ እዩ በቃ፣ የለን። ሓራይ፣ ኣነ ንሱ እንተይኣተወ እንተሎ ኣትየ ክመጽእ ይኽእል እየ። ማለት፣ እንድሕር እቲ ኣወል ስዒድ ዝብሎ ነገር ኣተግብረለይ ኢሉካ እሞ፣ እሺ ከተግብረለይ እንተኢልካ፣ ንዓኻ ግደፎ፣ ንሰልጠነ እውን ቀረባ እዩ ዝኸውን ማለት እዩ። ምኽንያቱ ንስኻ ቅድም ኢልካ እውን ከምኡ ዓይነት ተንደንሲ ስለ ዝነበረካ ማለት እዩ። ኮይኑካ በቃ ንስኻ ባይዘወይ ኣፈላላይና እንታይ ማለት እዩ? ዝኾነ ይኹን ዓይነት ተቃውሞ ኣብ ውሽጢ ዓድና ተተገይሩ ክትቃወም የብልካን ኢሎም ካብ ዝኣምኑ ሓደ መን እዩ? ጆን ጻጸ እዩ። ጆን ጻጸ መን ምዃኑ ኣይፍለጥን፣ ግን ከምኡ ኢሉ እዩ ዝኣምን ማለት እዩ። ደስ እዩ ዝብሎ። በቃ ካብኡ ዳሕራይ ምስ ብርጌድ ንሓመዱ ጽግዕ ኢሉ ንእሽትለይ እውን ንዓቶም ብምቅዋም ከምዚ ሓሳቡ ገለ ይገልጽ ነይሩ። ዳሕራይ ዘውጻሎም ምስ ሰኣነ ጠፊኡ ነይሩ። ሕጂ እውን ተመሊሱ መጺኡ ክኣቶ ይኽእልን ይብለካ። ንስኻ ኣነ ይኣቶ ኣለኹ እንዶ እኳ ዝኣትወሉ ዘለኹ ዕላማ እዚ እዩ ኢልካ ረድእና እምበር ሰልጠነ ክኣተወ ኣይኣተወ ንዓኻ ምሳኻ እንታይ ዘተሓዝ ኣለዎ? ንስኻ እንድሕር ኣቲኻ ንሱ ተዘይኣትዩ በቃ ንስኻ ተኣቲኻ ንሱ ይኣቱን። እዚ ፕሩፍ ክንገብር ንስኻ ኣቲኻ መጺኻሲ ኣነ ኣትየ መጺኣ ኣለኹ ንሱ ግን ኣይኣቱን። እሞ እንታይ? ሓደ ሓደ ግዜማ ዝዛረቡ ኣይፈልጥዎን ዝበልኩም ንዕ ምኽንያት እየ። ምጉያ እያ ዘላ ኢልካ እዚኣ ትጓየ። ጉንበት እዚ ትግራዋይ ዝኸይድ ዘሎ ክጎይ ኢሉ ድዩ ዝኸይድ? እንታይ ክገብር እዩ ዝኸይድ? እንታይ ክገብር እዩ ክኸይድ ማለት እዩ? ክጎይ? ምስ ኣወል ኮይኑ መገዲ ክጎይ ድዩ ዝኸይድ? እንታይ ክገብር እዩ ዝኸይድ? ይኸይድ በቃ፣ ቁምጡ ሒዙ ይኸይድ፣ ጫማ ሒዙ ይኸይድ፣ ይጉየ። ምጉያይ እንዳኣሉ ዘሎ ብኤርትራ። ከምታ ዘመደይ ምስ ዓዲ ሃሎ ከይዳ ካብ ዊልቸር ኢሳያስ ምስ ተንከፋ ሓውያ። ዓዲ ሃሎ ከይድ ደሓን ዝበልካዮ ምሻሎ ገለ ዝጸፍዖ ነገር ዘሎ ኣብኡ ይተሓከም እንተተመሰለሉ ማለት እዩ። ከመይ እዩ ዝካውነሎም? ከመይ እዮም ዘካውንዎ? ኣነ ይገርመኒ እዩ። ከምዚ ከማይ ትግረሙ ተኾንኩም ማለት እዩ። ሕጂ ኣብዚ ቃል ዘሎ ኣካል ትማሊ ኣብ ዓለም ጸይባትካ፣ ዓለም፣ በርባዕተ ዶ ሓሙሽተ መኣዝን ተኸቢብካ፣ ዓለው ናበይ ከም ዘለኻ ዘይትፈልጠካ፣ ብጀካ እዚ በርጌድ ንሓመዱ ዝበሃል ተቓላሳይ፣ እዚ ዝቃለስ ዘሎ ሓፋሽ፣ ካልእ ሰብ ኣብ ጎድንኻ ጠጠው ኣይበለን ማለት እዩ። ህዝቢ ትግራይ ዋላ እቶም ኣብዚ ዘለኹም ግን ናይ ኣቦ ንመን ንሃቦ ስለ ዝኾነ ናይ ምጥላም ባህሪ ስለ ዘለኩም ርኢናኩም ማለት እዩ። ካብ ዝኸፍእ ውርደት፣ ካብ ዝኸፍእ ሕስረት፣ እዚኣ ሕልፈለይ ኢኻ ናብ ስታሊን ዝበሃል። ከምዚ ዝኣምሰለ ፍጡር ኣነ ሕሱራት ፍጡራት ርእየ ኣይፈልጥን እየ። ንሕናስ ደሓን፣ ንሕና ኦኬ። ንሕና መትከልና ጽኑዕ እዩ፣ ክንከይድ ኢና፣ ክንቅጽል ኢና። ቀደም እውን ኣብ ገዛእ ነብስና ኣሚንና ኢና ንቃለስ ንኸይድ። ነቲ ህዝብኹም ከ፣ ነቲ ትማሊ 1፣ 2፣ 3 ሚልዮን ህዝቢ ዘጥፈአ ስርዓት ክጠፍእ ኣለዎ ትብሎ ነበርኩምስ ከመይ ኢሉ ገብረልኩም? እቶም ተጋሩስ ይሰርሕ ዶ ርእስኹም ንምዃኑ? ከም ሰብ ትሓስቡ ዶ? ኣቲ ሓደ እባ ኢኹም እዞም፣ ባራዩ ናይ ኢሳያስ ሰባት ትመስሉና ነርኩም እምበር። ዋ። ክንዲ ዝኣክል ህዝቢ ጥፊእኻ ኣብ ሓደ ረፍድስ ዋ። ተመሊስካ ናብ ከምዚ ዝኣምሰለ ውድቀት ጭቃ ትወርድ? ዋ ሰባት ኣይኮኑን እንድዮም እቶም ዝጠፍኡ ተጋሩ? 1 ሚልዮን 2 ሚልዮን ሰብ ኣይኮኑን እንድዮም? እንታይ ድዮም ነይሮም? ሓራይ እወ፣ ከመይ ኢሎም እዮም? ቱፓክ ክዛረብ እንተሎ ምናልባት ተሰሚዕዎ ክኸውን ከም ዝኽእል። ሕጂ ንህዝቢ ደሚርካ ጠቕላላ ኣረዳድኣ ናይቲ ህዝቢ ስታሊን ማለት እዩ፣ ጠቕላላ ኣረዳድኣ ናይቲ ህዝቢ ሃይለ ደደቢት እዩ ናብ ዝብል እውን ከይድካ። ናትናኤል ኣስመላሽ ምናልባት ነቲ ህዝቢ ዘገልገሉሉ ሰዓት ኣሎ። ናትናኤል ኣስመላሽ የገልግል ነይሩ፣ ግደፎ። ስታሊን ዘገልገለሉ ሰዓት ኣሎ። ሃይለ ደደቢት እውን ኣየገልግሎን ነይሩ። እንታይ እዩ ዝኾነ ዘዋቕዕ ዘረባ ይዛረብ። ምኽንያቱ ከም ሓበሬታስ ክትቀበሎ ትኽእል ዓይነት ዘረባታት እውን ኣይኮነን። ኣየመዛዝን እውን ስኢሉ እዩ ዝድርብዮም። ስታሊን ግን ብኣንጻሩ ኣብቲ ክፉእ ግዜ ምሳኻትኩም እዩ ነይሩ። እወ ሓሳብ ይቐርብ ነይሩ። ምሳኻትኩም ኮይኑ እውን ተሳንዩ እውን ማለት እዩ። ምሳኻትኩም ክሳብ ዝኾነ ሰዓት እውን በቃ ማለት እዩ። ብርጌድ ንሓመዱ ገለገለለ እዩ ዝብል ነይሩ። ድሓር ኣብ ዝኾነ ሰዓት ምግልባጥ መፅዩ እዩ። ርኢና ጉድ ኢና ንርኢ ኣለና። ባይዘወይ ሕጂ እንታይ እዮም ዝብሉና ዘለዉ ንሳቶም? ማለት ሰብ ኣብቲ ዝነበሮ ደይቀኒ ኮይኑ ተቐይርና፣ ንሕማቕ ዶ ክንሰብኽ ኮይና ንፅቡቕ ኢና ንሰብኽ ዘለና እዮም ዝብሉ ዘለዉ። ሓቂ ድዩ ክሳብ ንብል ክሳብ ነረጋግፅ ምስማዕ ድማ ናይቲ ህዝብና ሓላፍነትን ግደን እዩ። እንተዘይኮይኑ ግን ጣጣ ኣለዎ ድዩ? መዓት ኣሽሓት ዝኾኑ ሽግራት እንትመፁ እንተለዉ እቲ ህዝብና ናበይ ከም ዘብል ኣይፍለጥን። ሕጂ ዘሎ ክንግምቶ ንቅድመ ግምቱ እውን ንባዕሉ ንክንግምቶ ብጣዕሚ ኣፃዳፊ፣ ከምዚ ንኣብነት ሓደ ክልተ ሰለስተ ፍጥነት ዝግበር ዘሎ፣ ከምዚ ፓርቲ እውን ዘየብሉ ዓይነት ተገይሩ ዝግበር ዘሎ እውን ንምንታይ መሲልካ? ልክዕ ከምኡ እዩ ነይሩ። እቲ ቅድሚ 3 ዓመት ዝነበረ ምስ ማእኸላይ መንግስቲ ዝነበረ ርክብ ብወገን ኤርትራ ማለት እዩ ጉያ እዩ ነይሩ። ከምኡ ተመሳሳሊ ንሃቦ ንዓነት የምፂኻ ተርእዮ ገለገለ ከምኡታት ሸበድበድ ነይሮም። ርጉዕ ዘይኮነ ብባህሪኡ ሓቢሩ ክፀንሕ ዘይክእል ዓይነት ምሕዝነት ማለት እዩ። ቴምፖራሪሊ ብጣዕሚ ትፈጥን እሞ ዳሕራይ ግን እቲ ሪትምሲ ብሓንቲ ግዜስ በቃ ትማኖ ማለት እዩ። ከምኡ ዓይነት ክትከል እንድሕር ኮይኑ እቲ ሽግር ከምቲ ንሪኦ ዘለና እንተኮይኑ ኣይፍለጥን እንድዩ። እንተይፈለጥናዮ ንቐደም ክነፅላሎ የብልናን። ጅማሮ ሰላም እዩ ብዝብል ኢና ንቕበሎ ዘለና ማለት እምበር መጀመርያ ኣወል ስዒድ ክጅምሮ እንተሎ ኣወል ስዒድ ኣፉ ዝኣከበ ሰብ፣ ኣንደበቱ ብኣግባቡ ዝተቆፃፀረ ሰብ ኮይኑ ቀፂሉ ዳሕራይ ነቲ ሰላም ኣብ ምጉስጓስ ተዝርከብ እኮ ኦኬ ምበልና ነርና። ግን ኣፉ ትፈልጥዎ ኢኹም። ትማሊ እንታይ ይብል ነይሩ፣ ሎማዓንቲ እንታይ ይብል፣ ፅባሕ እንታይ ከም ዝብል ፍሉጥ እዩ። ቅዋም የብሉን፣ ቅዋም የብሉን። ካብቲ ቅዋም ዘይምህላው ከዓ ኣብ ዓዱ ሽግር ዝፈጥሩ ኢሉ ዝኣመነሎም ሰባት ግን ምስ መን ኢኹም ሽግር ትፈጥሩ ኢሉ ዘቕመጦም ሰባት ግን ምስኣቶም ተዓሪቑ ነቶም ኣብ ዓዱ ዘለዉ እሱራት እንተስ ኣለዉ ድዮም ብህይወት የለዉ እውን እንተየፍለጠ ኣብ ዓዱ ዘሎ ነገር እንተይዘርግሐ ምሳና እኳ ምስታ ፀባብ ሕጂ ኣብዛ ሕጂ ሰዓት ናይ ጭንቂ ግዜ ኣሚስ ዘላ ምስታ ናትና ፀባብ ናይ ዲሞክራሲ ተስፋ ዘላታ ንእሽለይ ዓዲ እኳስ እቶም ህዝቢ ርግፀኛ እየ እቲ ናትና መንእሰይ ናብ ኤርትራ ምስ ከደ መረፃ ኣይትገብሩ እንዲኹም ድሕሪ 5 ዓመት ከም ዝብሎ ፍሉጥ እዩ። ግን ንምንታይ እዩ ከምዚ ዓይነት ገዝኡ እንተይኮስተረ ንዑ ገያሹ ዝብለና ዘሎ እንተኢልኩም ሽኮላ ስለ ዝኾነ በሎ በሎ ገለ ኣሎ። ፅቡቕ እዩ ማለት ኣነ ኣይፀርፎም ነቶም ከምዚ ኢሎም ዝኸዱ ዘለዉ ሰባት። ንምንታይ በሉኒ፣ ይኸውን ዶ ኾን ኢሎም ይምክሩ ይህልዉ ንሰላም። ንሰላም ዝጅምር ሰብ ዝሰርሕ ሰብ ከዓ ኩሉ ግዜ ኣታ እንድዕልካ ገለገለ ንዕቑ ነገር እዩ ዝኸውን። ሶ ሓላፍነት ምውሳድ የድልዮ ይኸውን። እቲ ዋና ነገር ጭብጢ ዘየብሉ ግን ክትገብርዎ ተለኹም የሕዝን እዩ። ንብርጌድ ንሓመዱ ከዓ ማለት እዩ ብወገን ዓድና፣ ብወገን ተጋሩ፣ ብወገን ተጋሩ መናእሰይ፣ ብወገን ህዝቢ ትግራይ ሞሳ ምስግናኹም ዝኸልኣኩም ሰብ ዋላ ሓደ የለን። ክትፈልጦ ዘለካ ቶፓክ ከምዚ ዲኹም ነርኩም ገለገለ ዝብል እውን ቃላትካ እውን ንእሽለይ ትእረመሉ ዝግባእ። ንበዓል ውፉይ ኩሎም መፂኦም እንተለዉ ዝግብኦም ክብሪ ሂቡ ዓይኒ ህዝቢ ዓይኒ ዓራት ስለ ዝኾነ ማለት እዩ። መን እንታይ ገይሩ ስለ ዝፈልጥ ግደፎ ናይ ሕጂ ዘሎ ምውዕዋዕ ማለት እዩ። መስቀለኛ ሕቶ ተተምፃሉ እንተ ህዝቢ ንቕ ድምብርጭ ዘይብል ዓይነት ኣብ ውሽጡ ብጣዕሚ ንነዊሕ ግዜ ዝመዝን መንፊት ዝኾነ ህዝቢ ስለ ዝኾነ ነቲ ሞስኦምን ነቲ ምስግንኦምን ናይ ብርጌድ ንሓመዱ ነቶም ብቓል ደረጃ ኣብዚኦም እኮ ምንም ኣይገበሩን ዝብሉ ሓሰውቲ ኢና እምበር ንሕና ንቃወሞም። እቲ ናታትኩም ሞሳ ምስግና ናብ ዘለዎ እዩ ማለት እዩ። ግን ናታትኩም እውን ናይ ሰላም ድሌት እዩ። ፅቡቕ ናይ ሰላም እዩ እዮም ዝብሉ ዘለዉ። ንስኻትኩም ፐሪፈሪ ሒዝኩም ምፅናሕኩም እሞ ናብቲ ሰላም ክንሕወሶ ዋላ ድሒርና እንተኢልኩም እውን ግርም እዩ ዝኸውን። ግን ኣነ መጀመርትኡ ንዕኡ እውን ተቃውሞ ዘለኒ ነቲ ናይ ሰላም ፅምዶ ተባሂሉ ዘሎ ማለት እዩ። ናይ ሰላም እንተዝኸውን ነይሩ ነቶም ንሰላም ዝሰበኹ ሰባት እሲ ኣቐዲሙ እንታይ ኮይኑ ዘይፀመደ ዝብል እዩ ሓበራዊ ርእይቶ ኣለና ማለት እዩ። እዚ ከዓ ምኽንያቱ እንዶ ክነግረኩም ይብለና ኣሎ። ንምንታይ? ሽዑያ ተሓታትነት ክረጋገፅ እዩ ድሕሪ ሓደ ዓመት። ኣታ ዝርኢ ሓታትነት ዘድሕር ወይ ከዓ ዘጠፍእ ኣይኮነን፣ ዘህስስ ኣይኮነን። ካብ ኩሉ ንላዕሊ ግን ናይ ሓባር ደመና፣ ናይ ኩናት ደመና ኣብ ልዕሌና የንዣብብ ስለ ዘሎ፣ ይሽክርከር ስለ ዘሎ፣ ነዚ ንምክልኻል ናይ ግድን ምርኻብ ግድን ስለ ኣንታ ሓወይ ክንራኸብ ኢና ኢልካ ጸሚድካያ ዝኒኻ ጽምዶሲ ተሓታትነት ዘምልጥ ካብ ተሓታትነት ንኸይነምልጥ ዝገብር ኣይኮነን ትብል ኣለኻ። ተባኢሰ እየ ነይረ እሞ ንግዚኡ እየ ተዓሪቐ እየ ነይረ ኢልካ ደሞ ከስሚ ምስራት ኣሎ እዩ። ካብ ተሓታትነት ዘምልጥ ኣይኮነን። ሓራይ ካብ ተሓታትነት ዘምልጥ ኣይኮነን። ነርክበሉ ኢና ንቐደም ውዕሊ ፕሪቶርያ ንግበር ብዝብል ደይኮንኩም ኢኹም ተሰረቐ ሓፂን ዕልምላዎም ዘጥፋእኹም ኣብ ትግራይ። ማለት ፊት ንፊት ኮይና ክንዘራረብ ሕጂ እኮ ንጹር ዝተገብረ ኣብ ዓድናሲ ተሰሪቑ ተበልዐ፣ ዝሸጠ፣ ዝለወጠ፣ ሰብ ንክቐትል ዝፈተነ፣ ዝተጓየየ ብምሉኡ ሕጂ ግዚኡ ኣይኮነን ተባሂሉ ቅሂሙ ተሪፉ። ኣበይ ኣሎ እቲ ሓፂን ተሰርቀ ኣብ ትግራይ? ናይ መናእሰይ ውፅኢት እንዲ ኣበይ ኣሎ? ግዜ ኣይኮነን ሕጂ እውን ልዕሊኡ ኣለና ትብል። ልዕሊኡ ኣለና እንዳበልካ እሞ ዳሕራይከ ቀደም ተዓሪቕና ነርና ግን ትዕርቅና ንግዚኡ እዩ እሞ ሕጂ ግን ተባኢስና ኢና ክኸስስ እየ ክትብል ድዩ? ኣታ እምበርከ ትዝዛረቡ ኣንታ ደጊምካ ስምዓይ ኣታ ወዲ ንስኻ ግደፍ። ኣነ ናይ ብሓቂ እነግረካ ኣለኹ። ኣነ ግደፍ ግደፍ ሃይለ ደደቢት ናይ ብሓቂ ማለት እዩ። ትዛረቦ ደጊምካ ስምዓዮ። ዝኾነ ምኻዱ ግርም ይብሉ። ህዝቢ ትግራይን ህዝቢ ኤርትራን ከይጠፍእ እቲ ታሪኻዊ ህዝቢ ብታሪኽ ብሓደ እናተቓለሰ ዝመፀ እሞ ኣብ ናይ ዓለም ታሪኽ ናይ ባዕሉ ዓሸራ ዘለዎ ናይ ባዕሉ ክታም ዘለዎ ህዝቢ ካብ ዝጠፍእ እንታይ ኢና ክንገብር ዘለና? ሕና እውን ሰላም ደልዮ ኢና፣ ንስኹም ትደልይዎ ኢኹም። ናይ ሓባር ፀላእ እውን ስለ ዘለና ተባሂሉ ቀዳማይ ካብ መሬት ትግራይ ትወፁ፣ ካልኣይ ካብ ትግራይ ዝወረርኩሞ ትመልሱ፣ ሳልሳይ ካብ ትግራይ ዝጨወኹሞም ትመልሱ። ኦኬ፣ እዚ ይግበር እቲ ሕዚ ዘሎ ማለት እዩ። ፅቡቕ እዩ እንተገይሮም ግርም ንፅበ ማለት እዩ። ምክንያቱ ቀዲምና ኣይገብርዎን ኢልና ንምንታይ ንፈርድ? ክግበር ዝኽእል ፅምዶ ዝበሃል እውን ፈፂሙ ክህሊ ኣይኽእልን። ልክዕ ከምቲ ብልፅግና ካብ ታሪኽ ካብ ሕልና ወዲ ሰብን ክንፍሕቆም ኣለና ኢሉ ተበጊሱ ጀኖሳይድ ዝፈፀመልና ስርዓት ህግደፍ እውን ካብ ዝጅምር ጀሚሩ ካብ ኣውራጃ ዘይዘልል ህልውናን ካብ ሓደ ማሕበር ናይ ኣቡነ ኣረጋዊ ዘይበልፅ ውዳበን ጥራሕ ዘለዎ ዝሓሰረ ዝወደቐ ማሕበረሰብ ክህሊ እምበር ከም ብሄር ክንህሉ ዝፈቅድ ስርዓት ዘይምዃኑ ብፕሮፓጋንድኡ ንፈልጦ፣ ብተግባራቱ እውን ንፈልጦ ስርዓት እዩ። ምስዚ ስርዓት እዚ ማሕበር ናይ ኣቡነ ኣረጋዊ እሞ ማሕበር ናይ ኣቡነ ኣረጋዊ ደኣ ንፅድቅን ኢልና ንገብሮ። ንስኻ መን ኢኻ ሽምካ? ካብኡ ዘይበልፅ ኢሉ ክንድኡ እምበር ከይኸውን እዩ። ክንድኡ እንተኮይኑ ደኣ ኣቤት ኣገላልፃ ቃል ረኺበ ኢልካ ግደፍ ግደፍ። ሓደ ሓደ ግዜ ንስኻትኩም እውን ያው ንእሽትለይ እሺ ሽግር ኣለኩም። ፅቡቕ። ክፀምደካ ደኣ እምበር ክፃመደካ ኣይኮነን ዝፅውዐካ ዘሎ። ክፀምደካ ንዝፅውዐካ ሓይሊ እሞ ሕሉፍ ታሪኹን ተግባራቱን ንትፈልጦ ሓይሊ መፃምዲ ክትከውን ላዕልን ታሕትን ምባል መተዓዛዘቢ ምዃኑ ጥራሕ ዘይኮነስ እቲ ብሄር ካብ ክብሩ ምውራድ እውን እዩ ዝኸውን ዘሎ። ሓራይ ሰብ ዝሰኣነ ሰብ ከኣ እንታይ ጽሒፉ መሲልኩም? እዚኣ ናይታ ሓንቲ እንታይ እዩ ዝበሃል እያ ማለት እዩ። ናይታ ፎልስ ሓበሬታ ዋላ ትኹን ሓቀኛ ሓበሬታ ሂብና ሰባት ክንጠወም ኢና ትብል እያ ማለት እዩ። ብሩህ ተስፋ ሰራዊት ኤርትራ ተቋፂሮም ካብ ዝነበሩ ከባብታት ዞባ ምብራቕን ሰሜን ምዕራብን ትግራይ ለቒቑ ናብ ግዝኣቱ ተመሊሱ ኣሎ። ማለት ግዝኣቱ ተመሊሱ ኣሎ። ክሳብ ሕጂ ግን ሒዝዎ ነይሩ እዩ ዝብለና ዘሎ ማለት እዩ። ሓቂ ድዩ ሓቅን ሽዑ ከረጋግፅ እዩ ባዕሉ። ንእሽለይ ክንሽኩል ኣይግባኣናን ማለት እዩ። ክሳብ ነረጋግፆ ከዓ ግዜ ከድሊ እዩ። እንተኾነ እንታይ እዩ ከምዚ ዓይነት እንታይ እዩ ዝበሃላት ፅሑፋት ኣነ ክፅሕፍ እየ። እቲ መንእሰይ ኣብ ከምዚ ዝበሉ ጉዳያት ከዕስሎ እየ። ንስኻ እውን ክትቅፅል ኢኻ። እቲ ናይ መጀመርያ ዝነበረ ኣምቢሽን ማለት እዩ። እቲ ናይ መጀመርያ ከጉዕ ተለዉ ዝበልዎ ነገር እዩ። ድዩ ኣይኮነን እውን ክንሪኦ ማለት እዩ። እንተለቂቑ ከዓ ግዴቱ እዩ ነይሩ። ክምስገን ዝግብኦ እዩ ዘይኮነስ ክለቅቕ ናይ ብሓይሊ እኮ ሒዝዎ ነይሩ። እቲ መሬት ብሓይሊ እዩ ሒዝዎ፣ ናተይ ኣይኮነን፣ ክለቅቕ ግዴቱ እዩ ነይሩ። የቐንየልና ንብል ሕጂ ኣብዚ ጉዳይ። እንኳዕ ለቐቐ ኣሰይ ማለት እዩ። ንሰላም ጽቡቕ ማለት እዩ። ካብኡ ግን ምልቃቑ ተይኮነስ ክፍት ግበርዎ እስኪ፣ ኣመሓላልፉሉ ሰብ ይንገድ እስኪ፣ ሰሪሑ ክበልዕ ማለት እዩ። እዚ እሺ፣ ጉዳይ ጽምዶ ማለት እዩ። ጃሉድ ዝበሃል መሓዛና ኣለና ኣብዚኣ ማለት እዩ። እሺ። የአስመራ የኤርትራ ትግሬና የትግራይ ትግሬ የሆነ ቀን ሲጨንቃቸው አንድ እንደሚሆን አታውቅም እንዴ? እውነት ነው፣ እውነት ነው። አሁንም አንድ ናቸው። እንዴ ያማል። አይ ነው። ሁሉም አንድ ሆኗል። ለዚህ በቃ። ስለዚ እንድሕር ከምኡ እንተኮይኑ እዩ በቃ ቀዲሙ ዝኾነ መዓልቲ ምስ ጨነቆም ሓደ ክኾኑ እዮም ኢሉ ነይሩ። ሓቂ ጽቡቕ እዩ ማለት እዩ። ቀዲሙ ተተንቢልና ነይሩ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ሃናፂ ዘበለ ርእይቶ እንዳፀሓፍኩም፣ ላይክ እንዳገበርኩም፣ ሼር እንዳገበርኩም ናብ ካልኦት ሰባት ስለተባፅሑ ብጣዕሚ ብጣዕሚ እየ ዘመስግን። የቐንየለይ፣ ክብረት ይሃበለይ። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ቻው። ደሓና ቀንዩ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።